ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ንውዕሎ ኣስመራ ማራቶን ዝድስስ ትሕዝቶ ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። መላእ ኣፍቃሪ ኣትሌቲክስ ኤርትራ ክጽበዮ ዝቐነየ ማራቶን ኣስመራ ሎሚ ሰንበት 9 ሰነ ተኻይዱ። ኣብዚ ዕለት ሰለስተ ውድድራት እዩ ተሰሪዑ። 42 ኪሎ ሜተር ዝሽፍን ማራቶን ደቂ ተባዕትዮ፣ ናይ 10 ኪሎ ሜተር ደቂ ኣንስትዮ፣ ከምኡውን ናይ ፓራ ኦሎምፒክ ዊልቸር ውድድራት እዩ ተኻይዱ። እቲ ልዑል ትጽቢት ዝተገብረሉ ውድድር እንተነይሩ፣ እቲ ካብ ዝሓለፉ ዓመታት ኣትሒዙ ኣህጉራዊ መለክዕን ኣፍልጦን ክሕዝ ዓቢ ወፍርን ወጻኢታትን ዝተገብረሉ ሎሚ ዓመት ንሻምናይ ግዜኡ ዝተኻየደ ናይ ማራቶን ውድድር ደቂ ተባዕትዮ እዩ። ኣብዚ ውድድር ካብ ናይ ውሽጢ ሃገር፣ ካብ ዞባታት ማእከል፣ ጋሽ ባርካን ደቡብን፣ ደንደን ሚኒስትሪ ምክልኻል፣ ከምኡውን ናይ ውልቂ ኣትለታት ክኾኑ እንከለዉ፣ ብዘይካዚ ካብ ደገ ዝመጹ ሰለስተ ኣትለታት፣ ካብ ኡጋንዳ ኪቦት ዲፋስ፣ ካብ ኬንያ ጀኒሲየስ ኪፕኮርን ናይ ደቡብ ሱዳን ማርኮ ፒዮኒ ማቸሉን እዮም ኣብዚ ውድድር ክሳተፉ ኣብ መበገሲ ሕንጻጽ ተረኺቦም። ኣትለታት ኣብ መበገሲ ሕንጻጽ ኣብ ዝተረኽብሉ ህሞት፣ ስሙያት ኮሜድያን ሃገርና ዮናስ ምሕረተኣብ ማይናስን ናትናኤል ሰሎሙን ቦትን ነቲ ውድድር ድምቀት ንምውሳኽ ካብ መበገሲ ሕንጻጽ ምስ ኣትለታት ነቒሎም። ንኣትለታት ንሓደ ዙርያ 7 ኪሎ ሜተር እናሸፈኑ ኣብ ሽዱሽተ ዙርያታት ዝዛዘም ካብ ባሕቲ መስከረም ተበጊሶም ብመስመራት ሚስተስ ባር ተረስተለ፣ ሜዳ ኤርትራ፣ ከረን ሆቴል፣ ቤት ጽሕፈት ፕሬዚደንት፣ ቤት ፍርዲ ዞባ ማእከል፣ ቤት ትምህርቲ ባርካ፣ ቤት ትምህርቲ ቀይሕ ባሕሪ፣ ብሴማፎሮ መዓስከር ደንደን ተጠውዮም ድማ ብናቕፋ ሃውስ፣ ሽዳ፣ ሲኔማ ሮማ፣ ኤሪቴል፣ ጎደና ሓርነት ኣቢሎም ኣብ ባሕቲ መስከረም ዝዛዘም ጉዕዞ እዮም ኣካይዶም። ኣትለታት ካብ ሳልሳይ ዙርያ ኣትሒዞም እዮም ምስ ቀዳመይቲ ጉጅለ ክምክቱ ዘይከኣሉ ዘርጠብጠብ ክብሉ ጀሚሮም። ኣብ 20ታት ኪሎ ሜተር ናይቲ ውድድር ካብ ትጽቢት ብዙሓት ወጻኢ ሓደ ክስተት ኣጋጢሙ። ዝሓለፈ ዓመት ኣብ ዝተኻየደ ማራቶን ኣስመራ ንውድድሩ ብ2 ሰዓትን 14 ደቂቕን 21 ካልኢትን ሰዓት ሃሪሙ ናይቲ መወዳደሪ ቦታ ክብረ ወሰን ጨቢጡ ቀዳማይ ኮይኑ ተዓዊቱ ዝነበረ ናሆም ኤርምያስ ሰንዓፈ ካብቲ ውድድር ብኣግኡ ኣንሳሒቡ። ከምቲ ኣብ ናይ ዝሓለፉ መደባትና ዝሓበርናዮ፣ ኣትለት ናሆም ኤርምያስ ዝሓለፈ ዓመት ኣብ ማራቶን ኣስመራ ድሕሪ ምውድዳሩ ኣብ ውሽጢ ሃገር ሓንሳብ እዩ ኣብ ናይ 10 ኪሎ ሜተር ናይ ትራክ ውድድር ተሳቲፉ። ድሕሪ ዓወት ማራቶን ኣስመራ ማናጀር ዝቖጸረ ኣትለት ናሆም ኤርምያስ ዝሓለፈ ወርሒ ኣብ ደቡብ ኣፍሪቃ ብመናጀሩ ውድድር ተሰሪዕሉ እኳ እንተነበረ፣ ንሱ ግን ነቲ ናይ ዝሓለፈ ዓመት ክብሩ ንምዕቃብ ነቲ ፋልማይ ናይ ኣህጉራዊ ውድድሩ ክኸውን ዝኽእል ዝነበረ ውድድር ሰሪዙ ኣብ ማራቶን ኣስመራ ክጽመድ እዩ መሪጹ። ናሆም ኣብ ዝሓለፉ ዓመታት ብናይ ውልቁ ጻዕርታት ኣብ ዝገብሮም ዝነበረ ልምምዳት ብዘይ ዕረፍቲ ለይቲ ምስ ቀትሪ ወትሩ ሙዚቅኡ ወሊዑ ንጎደናታት ኣስመራ ከም ድላዩ ዝሓርሶ ነይሩ። ኣትለት ናሆም ኤርምያስ ማናጀር ቆጺሩ ንልምምዳቱ ብስነ ፍልጠታዊ መንገዲ ከካይዶ ምስ ጀመረ ግን ኣይግድን። እቲ ዝሓለፈ ዓመት ቦሎኽ ኢሉ ዝነበረ ውልዶ ኣትለት ክብሩ ክዕቅብ እውን ክሳብ መዛዘሚ ሕንጻጽ ክበጽሕ ኣይከኣለን። ናብ ውድድር ምስ እንምለስ፣ ኣብ ናይ መወዳእታ ዙርያ ኣትለታት ሚኒስትሪ ምክልኻል ዑቕባይ ጸጋይን ሙሴ እስቲፋኖስን ከምኡውን ኣትለት ዞባ ደቡብ ዓወት ሃብተን እዮም ንሓድሕዶም ተፋጢጦም። ናብ መዛዘሚ ሕንጻጽ ኣብ ዝቐረብሉ ድማ ኣትለታት ዑቕባይ ጸጋይን ዓወት ሃብተን ክልቲኦም ኣብ መወዳእታ ተረፉ። ልዕሊ ኣትለት ዑቕባይ ጸጋይ ጸዓት ኣዋህሊሉ ዝጸንሐ ኣትለት ዞባ ደቡብ ዓወት ሃብተ ድማ ኣብ መዛዘሚ ሕንጻጽ ናህሩ ኣዛይዱ ንኣትለት ዑቕባይ ጸጋይ በሊጹ ንውድድሩ ብ2 ሰዓትን 17 ደቂቕን 9 ካልኢትን ብምዝዛም ዕዉት ኣስመራ ማራቶን ኮይኑ። ኣትለታት ክለብ ደንደን ሚኒስትሪ ምክልኻል ዑቕባይ ጸጋይን ሙሴ እስቲፋኖስን ድማ ካልኣይን ሳልሳይን ተርታ ሒዞም ውድድሮም ብምዝዛም ኣብ ፖድየም ዘደይቦም ደረጃ ኣመዝጊቦም። ኣትለታት ሜሮን ተኽለኣብ ማእከል፣ ኣቤል ከሰተ ደንደን፣ ኣሕመድ ጃብር ደንደን፣ ሃብቶም ወልዱ ደንደን፣ መንግስተኣብ ኣዋጁ ደንደን፣ ዑቕቤት ዓንዶም ደቡብ፣ ጎይትኦም ሳህለ ማእከል ድማ ካብ ራብዓይ ክሳብ 10ይ ንዝነበረ ተርታ ተማቒሎም። ዕዉት ማራቶን ኣስመራ ዓወት ሃብተ ኣብዚ ዓመት ኣብ ወርሒ ለካቲት ኣብ ቀጠር ኣብ ዝተኻየደ ናይ ማራቶን ውድድር ካልኣይ ተርታ ሒዙ ዝነበረ ኣትለት እዩ። ብዘይካዚ ዓወት ኣብ 2022 ኣብ ሰቪያ ማራቶን ኣብ ፋልማይ ናይ ማራቶን ውድድሩ ንውድድሩ ብ2 ሰዓትን 6 ደቂቕን 25 ካልኢትን ብምዝዛም ኣብ ፋልማይ ናይ ማራቶን ውድድሩ ዝበለጸ ሰዓት ዝሃረመ ኤርትራዊ ኣትለት ንምዃን በቒዑ እዩ። ዓወት ሃብተ ዕዉት ኣስመራ ማራቶን ምዃኑ ስዒቡ ድማ ተዓዋቲ 6000 ዶላር ክኸውን በቒዑ። ዑቕባይ ጸጋይ 4000፣ ሙሴ እስቲፋኖስ 2000፣ ሜሮን ተኽለኣብ 1000፣ ኣቤል ከሰተ 800 ዶላር፣ ኣሕመድ ጃብር ድማ 700 ዶላር ተሸሊሞም። ኣቐዲሙ መዛዘሚ ኣብ ዝረኸበ ናይ 10 ኪሎ ሜትር ናይ ደቂ ኣንስትዮ ውድድር ንዝበዝሐ ኪሎ ሜትር በይና ዝተጓዕዘት ኦሎምፒካዊት ኣትሌት ዞባ ማእከል ናዝሬት ወልዱ ንውድድራ ብ32 ደቂቕን 27 ካልኢትን 46 ንኡስ ካልኢትን ብምዝዛም ቀዳመይቲ ኮይና ብምዕዋት ነቲ ዝሓለፈ ዓመት ብኣትለት ራሄል ዳንኤል ተወሲዱ ዝነበረ ክብራ ዳግማይ መሊሳቶ። ኣትለት ሚኒስትሪ ምክልኻል ደው ዶልሺ ተስፉን ኣትለት ዞባ ማእከል ማርያ ዓለን ድማ ኣሰር ናዝሬት ስዒበን ካልኣይን ሳልሳይን ተርታ ሒዘን ሕንጻጽ ረጊጸን። ኣትለታት ፊዮሪ ገብረሂወት ማእከል፣ ዘቢብ ወልደሚካኤል ማእከል፣ ኣድያም ዘርኣይ ደቡብ፣ ቅዱሳን ተወልደ ደቡብ፣ ዮርዳኖስ ሃብተስላሴ ደቡብ፣ ትርሓስ ሚካኤል ደቡብ፣ ሙዚ ተስፋይ ደቡብ ድማ ካብ ራብዓይ ክሳብ 10ይ ተርታ ሒዘን ሕንጻጽ ረጊጸን። ቀዳሞት ሽዱሽተ ዕዉታት ድማ ካብ 15 ክሳብ 3000 ናቕፋ ዝዝርጋሕ ገንዘባዊ ሽልማት ተዓዲለን። ኣብ መወዳእታ ምስ ዕዉታት ኣትለታት ማራቶን ዓወት ሃብተን ከምኡውን ናይ 10 ኪሎ ሜትር ደቂ ኣንስትዮ ናዝሬት ወልዱን ዘካየድናዮ ሓጺር ዕላል ቀጺሉ ክስዕብ ምክትታልኩም ክትቅጽሉ ብኽብሪ ንዕድም። ኣብ ሲኔማ ሰመረ ቀጥዑሙ ዝመቀ ልዑል ዓማ ኮሜዲ ድራማ ዕላላት ዋዛታት ስፖርት ፊልምታት። ዓወት ሃብተ ዕዉት ማራቶን ኣስመራ እንቋዕ ኣብዚ ኣብቅዓካ ዮሃና ክብለካ ይፈቱ። ውድድር ከመይ ጸኒሑ? መዋድርትኻ ኸ ከመይ ጸኒሖምኻ? መጀመርያ ቴንኪዩ ነዚ ዕድል እዚ ምሃብኩም። ናይ ብሓቂ ናይ ሎማዓልቲ ውድድር ብጣዕሚ ፈታኒ ውድድር እዩ። ናይ ሎማዓልቲ ውድድር ብጣዕሚ በዳሂ ውድድር ነይሩ። ማለት ኣብ መንጎና ካብ ካልእ ሃገር ዝመፁ ተወዳደርቲ ነይሮም። ቀንዲ እቲ ኬንያዊ ኣፍሪሕና ነይሩ። ብልክዕ ኸዓ ብጋንታይ በቶም ደቂ ሃገረይ ዝገበርናዮ ኣስተዋፅኦ ኸዓ ንኡ ገዲፍናዮ ክንከይድ ተገዲድና። ምኽንያቱም ፈታኒ ተፃዋታይ ስለነበረ ማለት እዩ። ብዝተኻለኒ ኸዓ እቲ ፀወታ ከንብቦ የንብቦ ነይረ ማለት እዩ። እንደይ ናይ ሎማዓልቲ ናይ ብሓቂ ፍሉይ ዓወት ኢና። ሕራይ ዓወት፣ ነዚ ውድድር እዚ ንምድላው ክንደይ ዝኣክል ግዜ ሓይጽካ ክኸውን ምናልባት? እዋ፣ ሓቂ ንምዝራብ እቲ ምድላዋት ሓፂር ነይሩ። ምኽንያቱም ምስቲ ኢንጁሪ ገለ በዝሕ የጋጥመኒ ስለነበረ፣ ሕጂ እቲ ዝበዝሐ ምድላዋት ኣብ ሃፍ ማራቶን ነይሩ። ግን ሃንደበት በቃ ምሻሎ እቲ ውድድራት ናይ ደገ ቁሩብ ስለ ዝዘሓለ ሕጂ እስኪ ኣብ ሃገረይ ከዘይፍትን፣ ካልእ ትረፍ ዋላ ከም ትሬን ክኾነኒ ይኽእል እዩ። ዝመፅእ ውድድራት ወረ 9 ወረ 10 በዳሂ ውድድራት ስለ ዘሎ ናይ ፉል ማራቶን ማለት እዩ። ኖ ገለ መዳለዊ ክኾነኒ ይኽእል ኢለ ነዚ ውድድር ክኣትዎ ተገዲደ ማለት እዩ። ዓበይቲ ኣትለታት ሃገርና ብሰንኪ ናይ ምድላው ናይ ፓሪስ ኦሎምፒክ ኣብዚ ውድድር ኣይተሳተፉን። ምናልባት ዘይምህላው ናይዞም ዓበይቲ ኣትለታት ነዚ ውድድር እዚ ብኸመይ ጸልይዎ? እወ፣ ናይ ብሓቂ ጸልይዎ እዩ። ግን ዋላ እቶም ዝነበሩ ተወዳደርቲ እውን ቀለልቲ ተወዳደርቲ ይኮኑ። ምኽንያቱም ባዶ 5፣ ባዶ 6 ዝነበሮም ተወዳደርቲ እዮም ነይሮም። ማለት መዳሊስት ዝኾኑ ኣብ ካልእ ናይ ውልቆም ውድድራት ማለት እዩ። ዋላ ኦሎምፒክ ዝተሳተፉ እውን ነይሮም ኣብዚ ውድድር ማለት እዩ። ቀለልቲ ይኮኑ። ንሶም ተዝህልዉ ከዓ ብዝበለፀ እቲ ውድድር ምመቀረ ነይሩ ማለት እዩ። ዓወት፣ ናይ ዝሓለፈ ዓመት ተዓዋቲ ናሆም ኤርምያስ ሰንዓፈ ኣብ መንጎ ውድድር ምስ ተኣልየ ኣብታ ዝነበርኩማ ጉጅለ እንታይ ስምዒታት ፈጢሩ? እዋ፣ ናይ ብሓቂ ቲፎዞ ሙሉእ ምስ ሰንዓፈ እዩ ነይሩ። ናይ ብሓቂ ማለት እዩ። ንሕና እውን ሓቂ ዘረባ ክደግሞ ተጸቢና፣ ምኽንያቱም ተሞኪሩሉ ስለ ዝኾነ ማለት እዩ። ግን ንሕና እውን ካብኡ ኣይሓመቕናን። ንሱ ምስ ኣቋረጸ ሓቂ ዘረባ ኣነ ንድሕሪት ቁልዕ ክብል እየ ውዒለ፣ ምኽንያቱም ተጸብየ ነይረ ማለት እዩ። ግን በቃ ንሱ ምስ ተቆረጸ ኣነ ክነክስ ተገዲደ። በቃ ምኽንያቱም ካብ ሃገርና ክትወፅእ ግድን እታ ባንዴራ ዝተንበልብላ ኣለና ዝብል ኣብ ውሽጠይ ነይሩ ማለት እዩ። ሕራይ ዓወት፣ ከምዚ ኣቐዲምካ ዝገለጽካዮ ማራቶን ኣስመራ ካብ ዝጅምር ዝኾነ ኤርትራዊ ኣትለት ብኻልእ ናይ ዜጋ ሃገራት ተቐዲሙ ኣይፈልጥን እዩ እሞ፣ ምናልባት ናይዚ ምስጢር እንታይ ክኸውን ይኽእል? ምስጢር ናይዚ እንታይ፣ እቶም ሳላና ዝሓለፉ ጀጋኑ ናቶም ኒሕ ይመስለኒ ክኸውን ይኽእል። ብናቶም ደም እዩ ኣብ ነዚ ደረጃ እዚ ክንነክስ ምሻሎ። ባንዴራና ብጎኒ እናንበልበሉ እዮም ዝጎዩ ነይሮም ቲፎዞና። ብልክዕ ኣነ ኸዓ ኢደይ ናብኡ የመልክት ነይረ። ካሜራ ሪኣትና ኣይረኣየትና ኣይደኖ፣ ግን ናይ ብሓቂ ገለ ኒሕ ተሰሚዑ ነይሩ ሓቂ ዘረባ። ኣብ ውሽጢ ሃገረይ ከዓ ንመጀመርያ እዚ ማራቶን ጎየ ማለት እዩ። እንተ ዕዉት ናይ እዚ ውድድር ምዃነይ ከዓ ናይ ብሓቂ ሕጉስ እየ። ኣብዚ ውድድር ተወዳዲርካ ከምኡ ድማ ተዓዊትካ ኣለኻ። እዚ ዓወት እዚ ምናልባት ንቐጻሊ ጉዕዞኻ እንታይ ዕድላት ወይ ድማ ሓገዛት ክፈጥረልካ ይኽእል? እወ፣ እዚ ውድድር እዚ ናይ ብሓቂ ዋላ በቲ ብናይ ሃገር ዝካየድ በቲ ናይ ማናጀራት ዝካየድ ውድድራት ዕድመ ተገይርካ ክትከይድ ከለኻ ናሽናል ቻምፒዮን ተባሂሉ እዩ ዝጽዋዕ ማለት እዩ። ሕጂ ናይ ሃገረይ ዕዉት ስለ ዝኾንኩ ኣብ ዝኾነ ውድድራት ከዓ ዕዱም ዝሓሸ ተዓዲመ ኣቱ ማለት እዩ። ሓጋዚ እዩ። ነዚ ዝመጽእ ከዓ ንዓመታ ወርልድ ቻምፒዮን ከለሎ ንኡ ከመይ ኢለ ምድላዋት ይገብር፣ ንኡ ዘድሊ ሚኒማ ንምምላእ ከዓ ኣብ ጽቡቕ ጻዕሪ ክርከብ እየ ማለት እዩ። ሕራይ፣ በዚ ኣጋጣሚ እዚ ናይ ዮሃና መልእኽቲ ክትሕልፍ ዕድል ክበካ፣ ንመን ኢኻ ተመስግን? መጀመርያ ሙሉእ ንህዝቢ ኤርትራ ዮሃና ክብል ደሊ፣ ነዚ ዕድል እዚ ክንረኽቦ፣ ነዚ ዓወት ክንጎናጸፎ ዝኸኣልና ብሞራል ቲፎዞ ናይ ህዝብና እዩ ማለት እዩ። ናይ ብሓቂ ኣነ እንታይ ወሰን የብለይን ዝሓጎስ እዚ። ሙሉእ መሳርሕተይ ደቂ ጋንታይ ከዓ በዚ ኣጋጣሚ ኣሰልጠንተይ ናይ ብሓቂ ከመስግኖም ደሊ። ኣሰልጣነይ ናይ ብሓቂ ደፋፊኡ ናብዚ ውድድር ኢትኒ። ምኽንያቱም ኣነ ሓፂር ምድላው እየ ገይረ፣ ግን እንታይ ኣሰልጣነይ በቃ ኣንቢቡኒ እዩ። ክትኣቱ ኣለካ ግድን ማለት ተወሓደ ቶፕ 3 ክትወፅእ ኢኻ ኢሉ ኢትኒ። እንታይ ናቱ ዓወት እየ ክብላ ዝኽእል እዚኣ። ንስድራይ ከዓ ቴንኪዩ ዮሃና ክብሎም ደሊ ማለት እዩ። ናዝሬት ወልዱ፣ መጀመርያ እንቋዕ ሓጎሰኪ። ውድድር ከመይ ነይሩ? ምድላዋትኪ ነዚ ውድድር ከመይ ነይሩ? ቴንኪዩ ነዚ ዕድል ዝሃብኩምኒ ማለት እዩ። ኣሚር፣ ሓፈሻዊ ብዛዕባ ውድድር፣ ውድድር ብጣዕሚ ጽቡቕ ነይሩ። ኣነ ኸዓ ናይ ማራቶን ኣትሌት እየ። ነዚ 10 ኪሎ ሜትር ኢለ ዝተዳለኽዎ ነገር የብለይ፣ ግን ንስፒድ ክኾነኒ ኢለ እየ ተወዳዲረ። ሓፈሻዊ ብጣዕሚ ጽቡቕ ውድድር ነይሩ ማለት እዩ። መወዳድርትኺ ከመይ ረኺብክየን? መወዳድርተይ ብጣዕሚ ንፉዓት ኣትሌታት እየን፣ ቀለልቲ ኣትሌታት ኣይኮነን። እቶም ኣለዉ ዝበሃሉ ናይ ኤርትራ ኣትሌታት እየን። ማለተስ ኣነ ዝፈልጥዎም ኣትሌታት ክንሪኦም ከለና ኩላትና ሲ ተመኮሮ ዘለና ኣትሌታትና ኩሩብተ እቲያ መበል ሳልሰይ ዝወፀት እያ። ብዙሕ ውድድራት ከምዚ ናይ 10 ኪሎ ሜትር ኣይተወዳደረትን። ሕጂ እያ ናብ 10 ኪሎ ሜትር ትመፅእ ዘሎ እምበር ኣነን ጆልስን ኩሉ ግዜ ኣብ ናይ ዓለም ውድድራትና ንወዳደር። እተን ካልእ ከዓ ናይ ኣፍሪካ ድዩ ናይ ኣብ ካልእ ዓዲ ውድድራት ከዓ ከይደን ዝወዳደራ እየን። ሓፈሻዊ ንፉዓት ኣትሌታት እየን። ምናልባት ኣብዚ እዋን ናብ ፓሪስ ኦሎምፒክ ኣብ ምድላዋት ኢኸ ዘለኹም እሞ ምናልባት እዚ ውድድር እዚ ቀዳመይቲ ኮንኩ ተዓዊትኪ ኣለኹ እሞ ነቲ ውድድር እቲ እንታይ ክጠቕመኪ ክእል ወይ እንታይ ክሕግዘኪ ክእል ኣብዚ ምዕዋትኪ? እወ፣ ሓፈሻዊ ሕጂ ናይ ኦሎምፒክ እየ ድዳለው ዘለኹ። ኦሎምፒክ ከምቲ ንፈልጦ ድሕሪ 4 ዓመት እዩ ድሎ። 4 ዓመት ገይርና ኦሎምፒካዊት ካብ ንበሃል ማለት እዩ። ሕጂ ኸዓ ደጊምና ኣብ ኦሎምፒክና ንዳለው ዘለና። ንዓይ እዚ ሓፈሻዊ ነቲ እንታይ ጎዲልኒ፣ እንታይ ክውስኽ ኣለኒ ድብል ግምት ምውሳድ እዩ። ነቲ ኣሰልጣኒ ንባዕሉ ስእሊ ካባይ ዝወዞ ነገር ኣለዎ ማለት እዩ። ኣብ ስፒድ ድዩ፣ ኣብ ኢንዱራንስ ድዩ፣ ንክልተና ማለት እዩ። ንክጠቕመና ኢልና ኢና ተወዳዲርናዮ። ኩሉ ግዜ ከዓ ውድድር ንእሽተይ ውድድር ዝበሃል የለን። ኣብ ውድድር ክትዕወት ከለኻ መንፈስካ ይሕድሶ እዩ። ነቲ ድመጻካ ዘሎ ውድድር ከመይ ጌርካ ክትወዳደር፣ ከመይ ጌርካ ዓቕሊ ጌርካ ክትሕልፎ ትምህርቲ እዩ ማለት እዩ። ንዓይ ንኦሎምፒክ ጽቡቕ ስእሊ ወሲደ ኣለኹ። ሎማዓንቲ ተወዳደርክዎ ማለት እዩ። ምስ ኣሰልጣናይ ተሓጋጊዘ እተን ጎዲለናን ዘለዋ መለየ ከዓ ጽቡቕ ስራሕ ክሰርሕ ከዓ ፍቓድ ኣምላኽ ይኸውን ማለት እዩ። እወ፣ ሓፈሻዊ ሕጂ ሓቂ ምዛራብ ተሓይሽ ከምቲ እቲ ተመክሮ ንባዕሉ ሕጂ በሲሉ እዩ። 20 ዓመት ክትጉዮ ከለኻ ቀሊል ኣይኮነን ኣብ ጉያ ዓለም ማለት እዩ። ከምኡ ዓይነት ወሳኒ ክወስድ ከለኹ ኣነ ንነብሰይ ኣብ ትሬን ዝረኽቦ ነገራት ስለ ዘሎ ናይ ኣሰልጣኒ ማለት እዩ። ካብ ደገ ካብ ዝኣቱ ኣርባዕተ መዓልቲ ገይረ ኣብ ሓምሸት መዓልቲ እየ ተወዳዲረ። ናይ ኣሰልጣኒ ማለት እዩ ትሕቲ ከምዚ ኢለስ ክጉየ ኣለኒ። እንተ ንፋስ ጽቡቕ እንተ ሓጊዝኒ ሲ 31 50ታት ሲ ክጉየ ኣለኒ ኢለ ሓሲበዮ ማለት እዩ። ብከምኡ ዓይነት ምኽንያት እየ ኣነ ከዓ ነቲ በስ ሒዝካኒ ኪድ ሰዓተይ ከመሓይሽ ኣለኒ ኢለ ብከምኡ እየ ወሳኒ ወሲደ። ጽቡቕ ብቕዓት ስለ ዘለኹ ማለት እዩ። ከምኡ ዝወስነኒ ዝገበረኒ ማለት እዩ። ሕራይ ናዝሬት፣ ኣብ መወዳእታ ምናልባት ማራቶን ኣስመራ ናይ ደቂ ተባዕትዮ ጥራዩ ብ42 ኪሎ ሜትር ዝጉየ፣ ናይ ደቂ ኣንስትዮ ግን 10 ኪሎ ሜትር እዩ እሞ ምናልባት ንመጻኢ ደቂ ኣንስትዮ ተመሳሳሊ ውድድር የድልየክን ዶ? እወ፣ ማለተስ ኩሉ ግዜ ነቕፌታ ድመጽእ ማለት እዩ። ኣብ ኩሉ ንሪኦ ማለት እዩ። ደቂ ኣንስትዮ ውሒድኩም ዝብሉና ማለት እዩ። ለብዘበን ግን 15 ኣትሌታትና ኣብ 10 ኪሎ ሜትር ተወዳዲርና ኣነ ደልዮ ማለት እዩ። ንምንታይ ንሕና ኣብ ደገ ከይድና ንወዳደር ኣለና ብመናጅራት ገለመለ ማለት እዩ። እተን ንኣሽቱ ኣትሌታት ግን ማራቶን ዝሰርሓ ኣትሌታት ኣለዋ። ስለ ዝወሓድና ኢና ከዓ ማራቶን ዘይጉየና። ናይ ዓመታ ግን ከም ማዕረ ኣወዳት ከዓ ማራቶን ክንጉየ ክንጽበዮምና። እቶም ኣዳለውቲ ማራቶን ከዓ ብጣዕሚ እየ ደመስግኖም። ንምኽንያቱ ንክልተ ሰባት ንሰለስተ ሰባት ኢልካ ማራቶን ክተዳለዎ ከዓ ብዙሕ ክሳይ ስለ ዘሎ ማለት እዩ። ግን ከምኡ እንተኮይኑ ከዓ ኣብ ውሽጢ ሃገርካ ግን ክዳለወና ከዓ ንሕና ብክብሪ ንሓቶም። እቲ ዝምልክቶ ሰብ ከዓ ንዓና ማዕረ ኣወዳት ከዓ ውድድርና ከዳለወና ማለት እዩ። ንድመጽእ ዘሎ 20 ኣዋልድ ኮይና ከዓ ማራቶን ክንጉየ ንጽበዮም ማለት እዩ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶና ኣብዚ ንዛዝም። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላም። ሲኔማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲኔማ ሰመረ፣ ኣብ ሲኔማ ሰመረ፣ ቀጥዑ ዝነቀ፣ ልዑል እዩ ዓቕማ፣ ኮሜዲ፣ ድራማ፣ ዕላላት። ዋዛታት ስፖርት ፊልም።